እዚ ከምዚ ኢሉ እንከሎ፣ ዋና ጸሓፊ ህዝባዊ ግንባር ሓርነት ኤርትራ ዝነበረ፣ ሕጂ ፕረዚደንት ሃገር ኤርትራ ብጻይ ኢሳያስ ኣፈወርቂ፣ ህዝቢ ኤርትራ ናጽነቱ ክጓናጸፍ ናይ ኣዋርሕ ግዜ ጥራይ ከም ዝተረፎ ስለ ዝገለጸ፣ ኣብ ሰራዊት ኤርትራ ዓቢ ሞራልን ሃንቀውታን፣ ኣብ ሰራዊት ኢትዮጵያ ድማ በቲ ሓደ ውድቀት ሞራል፣ በቲ ካልእ ድማ ወተሃደራት ኢትዮጵያ ሓደ ኣፉ እንተዘቃብጹና መዕረፍና ዝብል ዘረባታት ስለ ዝመጸ፣ ኣሕሉቕ ስርዓት ደርግ ተጨኒቖም ነበሩ። ፈንቅል ናቱ ሎጂስቲክስ እንድሕር ተኣሲሩ፣ ድሞተ መተካእታ ክረክብ ዝኽእል ሰራዊት ካብ መሃል ኣገር እዩ እንድሕር ንሱ ተወዲኡ፣ ኣብ መወዳእታ ኸኣ መሳፍሒ ከሊእካ እንዳጸበበ እንድሕር ዝመጽእ ኣልዩ ኮይኑ፣ ነዳዲ ክረክብ ኣይኮነን፣ ገለ ክረክብ ኣይኮነን። እቲ ንዛረበሉ ዘለናስ ንናጽነትሲ ኣዝዩ ቀሪቡ ጥራሕ ዘይኮነስ፣ ናጽነት እውን መጺኡ ክትብል ትኽእል ኢኻ። ከምቲ ኩላህና ንፈልጦ፣ ፕሬዚደንት ሃገር ኤርትራ ብጻይ ኢሳያስ ሽዑ ንሽዑ ምሕራር መላእ ኤርትራ ናይ ወርሓት ጉዳይ ምዃኑ ብምሉእ ምትእምማን ኣተንቢሁ ነይሩ። ከምኡ ኸኣ እዩ ኮይኑ። ድሕሪ ምቁጽጻር ምጽዋዕ ድማ ኣብ ሓጺር ግዜ መላእ ኤርትራ ንምቁጽጻር ዝቐለለ ከም ዝኸውንን ብዝግባእ ኣገናዚቡ ስለ ዝገምገመን፣ ልዕሊ ኩሉ ግን ኣብ 1990 ወደብ ምጽዋዕ ምሓዝ ማለት መላእ ኤርትራ ምሕራር ማለት እዩ። ከምቲ ናይ ኢትዮጵያ መራሕ መንግስቲ ነበር መንግስቱ ሃይለማርያም ምስ ምትሓዝ ምጽዋዕ ብህዝባዊ ግንባር ኣመልኪቱ ዝተዛረቦ፣ ንምጽዋዕ ምሓዝ ማለት ንኢትዮጵያ ብጎረሮኣ ምሕናቕ ማለት እዩ። እቶም ንምቁጽጻር ዘኽእሉ መድረኻት እውን ኣመቻቺእዎም ስለ ዝነበረ። ፈንቅልሲ ኣበይ ተወዲኡ ዝበሃል ሕቶ እንድዩ ዘምጻእካ፣ እቲ ዓወት እንድሕር ስኢልካ ትምዝምዞ ኮይንካስ ኣበይ ደኣ ክውዳእ ፈንቅል እዩ ዝመጽእ። ፈንቅል ናብ ብዙሕ ነገር እዩ ኣምሪሑ። ብፍላይ ከኣ ሰለስተ ዓበይቲ ነገራት እውን ከም ናይዚ ዝበሃል ዘሎ እቲ ዕላማ፣ እቲ ንፈልጦ ዕላማ ሓይሊ ባሕሪ፣ መካናይዝድ ኣሃዱ ናይ ጸላኢ ደምሲስካ ባጽዕ ከም ናይ ሎጂስቲክስ ቀረብ ናይ ጸላኢ ኣብ ትሕትኻ ምእታዋ፣ እዚ እቲ ቀንዲ ዕላማ ንዓና ከም ቀዳማይ ዕላማ ወሲድና ነቲ ስራሕ ክንገብሮ ዝደፍኣና እዩ። ካብዚ ስራሕ እዚ ግን ልክዕ ከምዚ ናይ ናደው እቲ ካልእ ተወሳኺ ድሕሪ እቲ ቀዳማይ ዓወት ዝመጽእ ዓበይቲ ዓወታት ዝበልናዮ፣ ካብ ባጽዕ እዚ ናይ ፈንቅል ስራሕ ምስ ተሰርሐ ብዙሕ ዓበይቲ ዓወታት ከኣ ኣምጺኡ እዩ። እዚ ነቲ ዓወት ብምዝማዝ ዝመጸ፣ ምስ ኣብ ውሽጢ እቲ መስርሕ ናይቲ ውግእ ከኣ ዝተወልደ ዓወታት እዩ ማለት እዩ። እቲ ቀዳማይ ሙሉእ ምድኻም ናይ ሰራዊት ጸላኢ እዩ። መዳፍዕ ናትና ነስመራ ክበጽሖ ስለ ዝኸኣለ፣ ብምሉእ እቲ ሓይሊ ኣየር ናይ ኢትዮጵያ እውን ክሰርሕ ኣይከኣለን። ስለዚ ሰራዊት ደኺሙ እንዳበልካ ከለኻ፣ ኩሉ እቲ ክፍለ ጦራት ንዕኡ ከም ናይ ሞራል ዘይኮነስ፣ ናይ ብሓቂ ጉልበት ተኹሲ ናቱ ከሐይለሉ ዝኽእል ሓይሊ ኣየር እዩ። ክትደክም ከለኻ፣ እቲ ጉልበት ተኹሲ ናይ ሓይሊ ኣየር እንድሕር ኣሎ ኮይኑ፣ ከመዓራርየልካ ክእል እዩ፣ ከምጽኣልካ ክእል እዩ። ንሕማቕ ዕድል ነቲ ኣጋር ሰራዊት ግን ኣብቲ እዋንቲ እቲ ኤርፖርት ናይ ኣስመራ ብቐጻሊ ደብዳብ ካብ ስራሕ ወጻኢ ኮይኑ፣ ሓይሊ ኣየር ኢትዮጵያ ከኣ ዳርጋ በብሓደ በብኽልተ ንየማን ዝኸደሉ ዝነበረ እዋን እዩ። እቲ ሳልሳይ ኣብ ውሽጢ እቲ መስርሕ ናይቲ ውግእ ዝመጸ ዓቢ ነገር ከኣ ኣብ ውሽጢ ፈንቅል ቀስ ብቐስ እቲ ውግእ ሰለስተ ዓበይቲ ግንባራት መጺኡ። ሓደ ግንባር ደቀምሓረ፣ እቲ ሓደ ግንባር ናይ ደንጎሎ፣ ሳልሳይ ግንባር ናይ ርእሲ ዓዲ እዩ። ስለዚ እንድሕር ብደቀምሓረ ብርእሲ ዓዲ ብጊንዳዕ መጺእካ ኣስመራ ከም ስትራተጂ ሞይታ ማለት እዩ። ኣስመራ ከም ስሕበት ማእከልሲ ትርጉም ዘይብላ ኮይና ማለት እዩ ኣብ ውሽጢ እቲ መስርሕ። ሓደ እቲ ኤርፖርት ተዓጽዩ፣ ካልኣይ ከኣ እቲ ግንባራት ኣዝዩ ቀሪቡ። ኣብ ከምዚ ዝኣመሰለ ኩነታት ኣስመራ ናታ ትርጉም ተጥፍእ ማለት እዩ። ከምኡ ስለ ዝኾነ ከኣ እዩ ስሕበት ማእከል ናይ ጸላኢ ኣበይ ኣሎ ኢሉ ክሓስብ ከሎ ህዝባዊ ግንባር ኣብቲ እዋንቲ ኣብ ዓሰብ እዩ ዘሎ ዝብል መደምደምታ በጺሑ ንዓሰብ ክኸይድ ከኣ ዝመረጸ። ነስመራ ዘይኮነስ ንዓሰብ ክኸይድ ዝመረጸ። ስርሒት ፈንቅል ከኣ ብመንጽር ምጽዋዕ ንምቁጽጻር ዝተገብረ መጥቃዕቲ ኣይኮነን ክረኣን ክግለጽን ዘለዎ። እንታይ ደኣ ንስርዓት ኢትዮጵያ ዝፈንቀለን ንስትራተጂያዊ ረብሓታት ሓያላት ዝበሃሉ ዓለማዊ ስርዓታት ወይ ናይ ምዕራብን ምብራቕን ስርዓታት ዘናወጸ ኢዶም ክስሕቡ ዘገደደ እዩ ኢልና ክንዛረብ ንኽእል። ፈንቅል ታሽም ኣብ ውሽጢ እቲ መጽናዕቲ ንመጥቃዕቲ ኣብ ንውስነሉ ዝነበርና እዋን ከም ሓሳብ መጽያ ፕረሲደንት እዩ ፈንቅል ኢልዋ። ኣብቲ እዋንቲ እንታይ ማለት እዩ ነይሩ እንድሕር ኢልካ ከኣ መሰረት ናይ መግዛእቲ ዝፍንቀለሉ ስርሒት እዩ ንማለት እዩ። ናይ ኩሉ ሰብ ከኣ ከምኡ ዓይነት እምነት እዩ ነይሩ። ጉያ ጉያ ዋልያ ናብ መጻወድያ። የኢትዮጵያ መንግስት ጓዶች 10 ወር ከየካቲት ወር ጀምሮ ለዚህ ሁሉ ሰራዊትና ህዝብ በአይሮፕላን ሜዳ ነዳጅ፣ ቀለብ፣ ትጥቅ እያመጣ የሚያዋጋ አንድ መንግስት ኢትዮጵያ መንግስት ብቻ ነው በዓለም ታሪክ። በአንድ አይሮፕላን ሜዳ ስላላቸው የሁለተኛው አብዮታዊ ሰራዊት ቀለብ ስለሚያጣ እጁን ይሰጣል እያለ ሻዕቢያ በሬዲዮ ያወራል። እንኳን እጃችን ልንሰጥ እሱ እጁን ነው የሚሰጥ። እኛ እጃችን አንሰጥም። ጉያ ጉያ ዋልያ ናብ መጻወድያ። ዘመቻ መድፍዕ፣ መጠነ ሰፊሕ መጥቃዕቲ ጸላኢ። ጸላኢ መከላኸሊ መስመር ጊንዳዕ ሰይሩ ናብ ባጽዕ ንምምላስ ዘካይዶ ዝነበረ ደማዊ ውግኣት፣ ህዝባዊ ግንባር ኣብ ደቡብ ኤርትራ ብዝፈነዎ ሰፊሕ መጥቃዕትታት ደቀምሓረን ኣስመራን ከድሕን ሓይሉን ሓሳቡን ኣብ ኩሉ ግንባራት ስለ ዝተኸፋፈለ፣ ኣብ ከቢድ ናይ ምክልኻልን ጸረ መጥቃዕትን ውግእ እዩ ተጸሚዱ ነይሩ። ህዝባዊ ግንባር ብወገኑ፣ ግንባር ደቀምሓረ ንምፍራስ ድሕሪ ዘካየዶ ፈተነታት፣ ናብ ካልእ ዝሓየለ መጥቃዕቲ ንምስግጋር ኣሃዱታቱ እንዳፈራረቐ ከሰልጥንን መጽናዕቱን ምድላዋቱን ኣብ ምሕያል ስለ ዘተኮረ፣ ብኽልቲኡ ወገናት ኲናት ንግዚኡ ሃዲኡ ነይሩ። ኣብ ከምዚ ዝኣመሰለ ኩነታት፣ ጸላኢ መጥቃዕቲ ህዝባዊ ግንባር ክሳብ ዝፍነዎ ኣብ ክንዲ ምጽባይ፣ ቀዲምካ መጥቃዕቲ ብምኽፋት፣ መደብን ሓሳብን ህዝባዊ ግንባር ከም ዝኹለፍን ከም ዝዝረግን ንምግባር ሓደ ሰፊሕ መጥቃዕቲ ከካይድ መዲቡ። ካብዚ ሓሳብ እዚ ዝነቐለ ስርዓት ደርግ ብመንገዲ ኣብቲ እዋንቲ ቀንዲ ኣማኻርን ተሓጋጋዝን መንግስቱ ሃይለማርያም ዝነበረ ናይ ሓይልታት ውግእ ጠቕላሊ ኢታማጆር ሹም ሌተና ጀነራል ኣዲስ ተድላ ካብ ኣዲስ ኣበባ ብ18 ሕዳር 1990 ኣብ ግንባር ጊንዳዕ ሓደ ሰፊሕ ውጥን መጥቃዕቲ ኣዳልዮም ክቐርቡ ንላዕለዋይ ተቖጻጻሪ ኤርትራን ናይ ቀጠና ሓደ ኣብዮታዊ ዘመቻ ማእከል ሓላፍን ዝነበረ ሌተና ጀነራል ተስፋዬ ገብረኪዳንን ብቕዳሕ ንኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ሑሴን ኣሕመድን ኣዚዝዎም። ሜጀር ጀነራል ሑሴን ኣሕመድ ብወገኑ ምስ ስታፋቱን ላዕለዎት ኣዘዝቲ ሰራዊት ካልኣይ ኣብዮታዊ ሰራዊት ብምዃን ኣብ ቀዳማይ ምዕራፍ ክፍጸም ዝኽእል ሰፊሕ ውጥን መጥቃዕቲ ኣዳለወ። ናይ ቀጠና ሓደ ኣብዮታዊ ዘመቻ ማእከል ሓላፊ ሌተና ጀነራል ተስፋዬ ገብረኪዳን፣ ናይ ካልኣይ ኣብዮታዊ ሰራዊት ኣዛዚ ሜጀር ጀነራል ሑሴን ኣሕመድን ኣብ ዘቕረብዎ ውጥን መጥቃዕቲ፣ እቲ ዝካየድ ኲናት ናብ መዓርፎ ነፈርቲ ኣስመራ ዝድብድብ መድፍዕ 130 ንምድምሳስ ከም ዝካየድ ድሕሪ ምሕባር፣ ወይ ነቲ ኣብ ዓዲ ሮሶ ዘሎ ወይ ነቲ ኣብ ከባቢ ማይ ውዑይ ዘሎ ንምእላይ መጠነ ሰፊሕ ምድላው ከም ዝገብሩ ገሊጾም። እቲ መጥቃዕቲ ድማ ዘመቻ መድፍዕ ተባሂሉ ከም ዝጽዋዕ ኣፍሊጦም። ኣብ ምርጫኦም ካብ ክልቲኦም መዳፍዕ ብቐዳምነት ነቲ ኣብ ማይ ሽሮ ዝነበረ 130 መድፍዕ ወፍሪ ከም ዘካይዱ ንላዕለዋይ ሓለቕኦም ሓቢሮም። ነዚ መድፍዕ እዚ ንምድምሳስ ድማ ክፍለ ሰራዊት 61 ዓሪዱሉ ዝነበረ ብራኸ 10.2 ምሓዝ ከም ዘድሊ ሓቢሮም። ጥቕሚ ናይ ብራኸ 10.2 ክገልጹ ከለዉ ድማ ነዚ ዝስዕብ ጠቒሶም። ጸላኢ ካብዚ ከባቢ ናብ ኣስመራ መዓርፎ ነፈርቲ ዝገብሮ ደብዳብ መድፍዕ ንምቁጽጻር ይኽእል። ንከተማ ጊንዳዕ ብዘተኣማምን ንምክልኻል ይኽእል። ንዝመጽእ ናብቲ ቀንዲ ሸቶ ናብ ምጽዋዕ እንገብሮ መጥቃዕቲ ምቹእ ኩነታት ይፈጥር። ካብ ናይ ወገን መከላኸሊ ኣብ ሓጺር ርሕቀት ዝርከብ ብምዃኑ፣ ፈተነና እንተዘይተዓዊቱ፣ ሰራዊት ብቐሊል ተመሊሱ ናብ መከላኸሊ ክኣቱ ይኽእል። ናይ ወገንን ጸላእን ኣቀማምጣ ኣዝዩ ዝተቐራረበ ስለ ዝኾነ፣ ወገን ግዜ ከየጥፍአ ኣብ ሓጺር ግዜ ሸቶኡ ክሕዝ ይኽእል። በዚ ቦታ እዚ ናይ ጸላኢ መከላኸሊ መስመር እንተተሰይሩ፣ ጠቕላላ ንናይ ጸላኢ ኩነታት ክልውጦ ይኽእል። ጎዳኢ ሸነኹ ድማ፣ ናይ ጸላኢ ዝለዓለ ናይ ስግኣት ከባቢ ብምዃኑ፣ ሓያል ኣሃዱን ዝተጠናኸረ መዛግብን ዝተዳለወሉ ስለ ዝኾነ፣ ኣብ ልዕሊ ናይ ወገን ሰራዊት ክሳራ ከስዕብ ይኽእል። ጸላኢ ኣብ ውሽጢ ሓጺር ግዜ ንትሕጃታቱ ክጥቀመሉ ይኽእል። ብዛዕባ ኣፈጻጽማ ናይቲ ውግእ ድማ፣ መበል 610 ኮር ብዋልያ ካልኣይ እግረኛ ክፍለ ጦር፣ ብ17 እግረኛ ክፍለ ጦር፣ ብሓደ ፍሉይ ኮማንዶ ብርጌድን ብኽልተ ህዝባዊ ሰራዊት ማለት ምልሻ ስርናይ ብርጌዳት ኣብ ቀይሕ መሬት ማይ ጭቃ ዓሪዱ ዝርከብ ናይ ጸላኢ 61 ክፍለ ሰራዊት ክልተ ብርጌዳት ምስ ሓደ ሻለቃ ብምድምሳስ ነቲ ወረዳ ኣብ ትሕቲ ናይ ወገን ቁጽጽር ብምግባር ኣብ ካርታ ጥቕሲ 04 81 25 ኮይኑ ንመዓርፎ ነፈርቲ ኣስመራ ዝድብድብ ናይ ጸላኢ መድፍዕ ይድምስስ ይብል። ብተወሳኺ ሓይሊ ባሕርን ሓይሊ ኣየርን ነዚ መጥቃዕቲ ንምድጋፍ ፍሉይ ውጥን መጥቃዕቲ ክገብሩ ምስ ተነግሩ፣ ኣዛዚ ሓይሊ ባሕሪ ሪር ኣድሚራል የኋላሸት ግርማ ብዘይካቲ ካብ ዳህላክ ተበጊሶም ናብ ባጽዕን ግንባር ጊንዳዕን ጸቕጢ ዝውርውሮ ፍሮግ ሚሳይላት ኣብ ሪፋይነሪ ዓሰብ ግዜኡ የሕሊፉ ካብ ስራሕ ወጻኢ ኮይኑ ዘሎ ብብዝሒ ተቓጻሊ ኬሚካል በራሚል ብነፈርቲ ኣብ ግንባር ጊንዳዕ ኣብ ልዕሊ ተጋደልቲ ክንስነስ ክተሓባበሩ ከም ዝኽእሉ ገሊጹ። ክምስርሕዎ ልዕሊ ዓቕሞም ስለ ዝነበረ ግን ኣይገበርዎን። ኣብ መወዳእታ ኩሉ ምድላዋቶም ምስ ወድኡ፣ ሌተና ጀነራል ተስፋዬ ገብረኪዳን ዋልያ ካልኣይ ክፍለ ጦር ብዝለዓለ ርስኒ ኣብቲ ኲናት ንኽዋጋእ ኣቐዲሙ ናይ ዓውደ ውግእ ጀብቱ ሜዳይ ቀዳማይ ደረጃ ተሸላሚ ንክኸውን ንመንግስቱ ሃይለማርያም ብኣካልን ብደብዳቤን ሓቲትዎም። መንግስቱ ድማ ነቲ ሽልማት ኣብ ርእሲ ምልኣኹ ብረድዮ ኢትዮጵያ እውን ከም ዝወዓዋዕ ገበረ። ኣብ ኣስመራ እውን ነቲ ሽልማት ናይ ምሃብ ስነ ስርዓት ጽምብል ንምብዓል ዋልያ ካልኣይ ክፍለ ጦር ኣብ ዝተኣከበሉ ዓቢ ድግስ ተገብረ። ኣብቲ ጽምብል ኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ሑሴን ኣሕመድ ንታሪኽ ዋልያ ካልኣይ ክፍለ ጦር ኤርትራ ካብ ዝረገጸሉ ካብ 1952 ጀሚሩ ናይ 38 ዓመት ታሪኽ ኮሓሒሉ ክነብዕ እንዳደለየ ተረኸሎም። የእናት ሀገራችን የረጅም ዘመናት የነፃነትና የአንድነት ታሪክ ሲወሳ ለክብሯ ሲሉ ማንኛውንም ፍዳና መከራ በመቋቋም መስዋዕት የሆኑላት ሁነኛ ልጆቿ አብረው የመጠቀሳቸው ሚስጥርም ሌላ ምንም ሳይሆን ኣባላት ካልኣይ ክፍለ ጦር ደሞም ፈሊሑ ኣብ መድረኽ እንዳወጹ ክጭድሩን ክፍክሩን ተራእዮም። ወይልኡ ኣብ ቅድሜና ዝጸንሕ ክብሉ ሓንሒኖም። የቴዎድሮስ ታሪክ ምጽዋ ላይ ይደገማል። የጓድ ፕሬዝደንት መንግስቱ ኃይለማርያምን ጥቅስ ልንገራችሁ። ብዙ ጀግኖች ለአንድነታችን ሲሉ ወድቀዋል። እነሱ አያዩንም። እኛ ግን አርማቸውን ይዘን እንጓዛለን። አይዟችሁ፣ በርቱ። የአሉላ ክንድ በእኛ ጡንቻ ውስጥም አለ። ጀግናው ሁለተኛ አብዮታዊ ሰራዊታችን እነዚህንና በዛሬው ዕለት ለታላቅ ክብር የበቁትን ጀግኖች አፍራ እንጂ ተወራራሽ በሆነው ጀግኖችን የመቅረጽ ልምዱ ነገ ተነገ ወዲያ ተጨማሪ የጦር ሜዳ ጀግኖችን እንደሚያፈራ በሙሉ ልብ እንናገራለን። ይልቁንም ከፊት ለፊታችን የሚጠብቀን ግዳጅ ለዚህ አይነቱ እድል አመቺ ሁኔታን የሚፈጥር በመሆኑ ሁለተኛ አብዮታዊ ሰራዊት ነገም ተነገ ወዲያም በድል ይደምቃል። ኣብቲ ኣጋጣሚ ተስፋዬ ገብረኪዳን እንታይ ኮይንና ኢና? ብብዝሒ ሰብ፣ ኣጽዋር፣ ነፈርቲ ጸብለልትነት እንዳሃለወና ሸቶታትና ክንሕዝ ዘይንኽእል ዘለና ክብል ብምረት ተዛሪቡ። ጓዶች፣ በወታደራዊ አመራር ብቃታችሁና በተዋጊነታችሁ መደበኛ የውትድርና ግዳጅ ከሚጠይቀው በላይ የላቀ ጀብዱ በመፈጸም ሕያው ታሪክ በመስራት ለኢሕድሪ የጦር ሜዳ ጀብዱ ሜዳይ ሽልማት በመብቃታችሁ እንኳን ደስ ያላችሁ እላለሁ። ካብ ትጽቢቱ ወጻኢ እውን ስለ ዝኾነ፣ ጎረርኡ እውን ስለ ተሓንቀ ጸላኢ፣ 1002 ከባቢ መጸና ዝኽእል ነገር ርዱእ እዩ ነይሩ። ምምላስ ዝበሃል ስለ ዘየለ፣ እቲ ዝተገብረ ፈተነታት ናይ ጸላኢ ሰብ እናበልዐ ኢና ነቲ ግንባር ኣድሒንናዮ። ብፍላይ ኣብቲ ቀዳማይ ብምሉእ እቲ ክፍለ ጦራት ኣብ ኤርትራ ዝነበረ ኣብኡ ዘይፈተነ የለን። ክሳብ መወዳእታ እቲ ሚሊሻታት ከይተረፈ ካብ ኤርትራ ዝተገፈ ኩሉ ዓይነት ጸላኢ መጺኡ እዩ። ባጽዕ ንምምላስ ኩሉ ዝከኣሎ ዘበለ ገይሩ፣ ዝተፈላለዩ ክፍለ ጦራት መጺኦም፣ ዝተፈላለዩ ሓለፍቲ መጺኦም፣ ዝተፈላለዩ ውጥናት መጺኡ፣ ዋላ ሓንቲ ነገር ክግበር ዝተኻእለ ግን ኣይነበረን። ኣብ መወዳእትኡ ዝተፈላለዩ ኣሃዱታት ኣኻኺቡ፣ በዓል ዋልያ ዝበሃሉ ካልኣይ ክፍለ ጦር ዝተፈላለየ ታዕሊም ዝተዋሃቦም ናይ ስፓርታኪያ ኣሃዱታት፣ ፍሉይ ተኣምርን ታሪኽን ክሰርሑ እዮም ተባሂሎም ዝመጹ ኣሃዱታትን ምሩጻት ብርጌዳትን ውግእ ገይሮምልና። ኣብዚ ዳርጋ ንሽዱሽተ ሸውዓተ መዓልቲ ዝተኻየደ ውግእ ኣዝዩ ብርቱዕ ነይሩ። ናይ ዋልያ ሓደ ዕላማ ነይርዎ። ጸላኢ እቲ ዕላምኡ እንታይ እዩ? እቲ ሓይልና ኣብቲ እዋንቲ ንደቡብ ይኸይድ ነይሩ። መጥቃዕቲ ናይ ደቡብ ይዓቢ ነይሩ። ሕጂ እሞ እቲ ኣብ ከባቢ ግንባር ጊንዳዕ ዝነበረ ሓይሊ ኸኣ ፈሊጥዎ ኣሎ። 85 ነይሮም፣ ንሕና ነይርና። ካልእ ብዙሕ ከበድቲ ሪዘርቫታት ኣይነበረን። ነዚኣ ፈሊጥዋ እዩ። ሕጂ ጸላኢ ነዚኣ ሃንደበትነት ተጠቒሙ ነታ ዝነበረት ቅድሚ ሕጂ ፍሪስዋ ነበረ እንዳ ቡምባ ንዓ ኣፍሪሱ ክቕጽል ሕለፍ ጥራይ ይብሎ ነይሩ። ስርዓት ደርግ ኣብቲ ካብ ለካቲት ክሳብ ታሕሳስ ኣብ ኤርትራ ዘካየዶ ምርብራባት ልዕሊ 80,000 ክሳራታት ከም ዘመዝገበ ሰነዳቱ የረጋግጹ። ኣብ ነሓሰ ወንበዴዎችና ወያኔዎች ለመጥፋት ኣብ ትሕቲ ዝብል መንግስቱ ሃይለማርያም ኩለን ራስ ገዛት 100,000 መንእሰይ ብኮታ ክቕርባ ኣብ ርእሲ ምእዛዙ፣ ኣብ ኤርትራ ዝነበሩ ኣስታት 8,000 ምልሻ ስርናይ ኤርትራን ትግራይን ቁጽሮም ነፍሲ ወከፍ 10,000 ናብ 20,000 ክብ ክብልን ብደረጃ ክፍለ ጦር ተወዲቦም ኣብ ጎኒ ህወሓት ኮይኖም ኣብ ኲናት ክኣትዉ፣ ኣስማት ናይቶም ብርጌዳት፣ እቶም ናይ ትግራይ ዮሃንስ፣ ኣሉላ፣ ካሌብ፣ እቶም ናይ ኤርትራ ድማ ዘርኣይ ደረስ፣ ኣብርሃ ደቦጭ፣ ኣሰፋ ሰላምሳ ተባሂሎም ክስመዩ ኣዘዘ። እቲ ቁጽሪ እኳ እንተዘይኣኸለሉ፣ ነቲ ዝረኸቦ ዓቕሚ ኣብ ዓዲ ንፋስ፣ ማይ ነፍሒ፣ ማይ ምነ፣ ዓዲ ኾላ ሰልጢኑ ኣብ ግንባር ጊንዳዕ ኣብ ኲናት ኣእትይዎም። መጀመርታ ጸላኢ ነቶም ናይ ሰራየን ናይ ሓማሴንን ዝነበሩ እዞም ማልሻ ስርናይ ወይ ህዝባዊ ሰራዊት ድብሎም ንሱ ንዕኦም እዩ፣ ንዓዲ ንፋስ ገጹ ብዝባሊነኪ ዘሎ ቦታ፣ ታዕሊም ኢሉ ውፅእዎም። እቲ መደቡ ንግንባር ንምእታው ማለት እዩ፣ ንመጥቃዕቲ ንምእታው። ሁሉ ጊዜ ስለ ዘርኣይ ደረስ ታሪክ እንናገራለን። ዘርኣይ ደረስ፣ ጀግና ዘርኣይ ደረስ እንላለን። በኢትዮጵያ ታሪክ ውስጥ ዘርኣይ ደረስ ምን ነበረ? አንድ ግለሰብ አስተማሪ የነበረ፣ አስተርጓሚ፣ በአስመራ ከተማ ስራ ይዞ የነበረ ሰው፣ ከዛ በኋላ በስራ ምክንያት ወደ ጣሊያን ሀገር የሄደ አንድ ግለሰብ ነው። ጣሊያን ሀገር ግን በሚኖርበት ጊዜ የእናት ሀገሩን ሰንደቅ ዓላማ ስትዋረድ ስላየ አንድ መስዋዕትነት ከፈለ፣ አንድ ህይወቱን። አንድ ሰው በጣሊያን ህዝብ መካከል አንድ ጥቁር። የሻዕቢያና ወያኔ ድርጅት፣ የፖለቲካ ድርጅት ኢትዮጵያ የለችም ብሎ ይነሳ፣ ኢትዮጵያ የምትባል ሀገር በአፍሪካ የለችም ይላል። በሬዲዮ ያወራል እኮ። በሻዕቢያ ሬዲዮ፣ በወያኔ ሬዲዮ ኢትዮጵያ የምትባል በአፍሪካ ቀንድ የለችም ብሎ ሲናገሩ እንደው ምን አይነት ሰዎች ናቸው? በሚከዳው ሻዕቢያ ዛሬ ጀነራል ሁሴን መጥቶ ለህዝባዊ ሰራዊት፣ ለሐማሴን ህዝባዊ ሰራዊት ብርጌድ ንግግር አደረገ ብሎ ዛሬ ሊናገር ይችላል በሬዲዮ ሻዕቢያ። ይናገራ። ታዲያ ቢናገር ባይናገር እኛ ጉዳያችን ነው እንዴ? ይናገር፣ የፈለገውን ይናገር። አለቆቻቸው የሚሰጣችሁን ትዕዛዝ ተቀበሉ። በማናቸውም ጊዜ ጠላትን ማሸነፍ የሚቻለው የቅርብ አለቃ የሚሰጠውን ወታደራዊ ትዕዛዝ ወታደር ሲቀበል ነው። እንተማመን፣ እንተማመን። በኢትዮጵያዊነቱ የሚበላለጥ የለም። ሁላችን በኢትዮጵያዊነታችን እኩል ነን። በማዕረግ እንለያያለን። አይደለም እንዴ? ከእኛ መሃል አይደለሁም የሚል ይሂድ፣ እዛ ይሂድ ሻዕቢያ። ምንም እኛ እንተማመናለን፣ እርስ በርሳችን እንተማመናለን። ሁላችን ለአንዲት ኢትዮጵያ የተሰለፍን ነን። አለቀ ደቀቀ። ሌላው ጓዶች፣ ሁለተኛው አብዮታዊ ሰራዊት ለእናንተ ሙሉ ድጋፍ ይሰጣል። ሁለተኛው አብዮታዊ ሰራዊት እንዳትቸገሩ በቀለባችሁ ስራ ላይ፣ ወታደራዊ ስራ ስትሰሩ በቀለባችሁ፣ በልብሳችሁ፣ በትጥቃችሁ፣ በውሃ፣ በምን እንዳትቸገሩ ምንም አትጠራጠሩ። በዚህ ቃል እገባለሁ እኔ ለእናንተ ቃል። ኣብ ውሽጢ ኢና ሰሊኹና ኣቲና ኔርና ሰለስተ ሰባት። ሕጂ ምስዛ ናይ ዋልያ ትተኣሳሰር ንህቦ ዝነበርና ሓበሬታ ማለት እዩ ገምጋም እቲ ኣብ ግንባር ዘሎ ሓይልታትና ንኽዳሎ እቲ መጀመርታ፣ እቶም ህዝባዊ ሰራዊት እቶም ማልሻ ስርናይ ከኣ፣ ዳርጋ ገለ ክፋሎም ወዲብናዮም ኔርና። ነቶም ኣብ ድርፎ ዝነበሩ ማልሻ ንሕና ወዲብናዮም ኔርና። ሕጂ እቶም ውድባትና ተጠቓሊሎም ከይዶም ማለት እዩ። ብድሕሪኡ ኣብ እዚ ካልኣይ ክፍለ ጦር ዝበሃል ደሞዙ ተዋሂቡ፣ ምዝንጋዕ ከም ዝገበረ እውን ንዝኾነ ይኹን መጥቃዕቲ ይዳሎ ከም ዘሎ እውን ሓበሬታ ሂብና ማለት እዩ። ብድሕሪ እዚ እቶም ማልሻ፣ እቶም ህዝባዊ፣ እቶም ማልሻ ስርናይ፣ እቶም ውድባትና ዝነበሩ ንግንባር ጊንዳዕ ወሪዶም። ቅድሚ እዚ፣ እዚ ጀነራል ሑሴን፣ እቲ ናይ ካልኣይ ኣብዮታዊ ሰራዊት ዝነበረ ኣዛዚ፣ ቀጻሊ ክንቀሳቐስ ከሎ ንሪኦ ኔርና። ምኽንያቱ ረሻሽ ተዓጂቡ እዩ ድወርድ ንጊንዳዕ። ኣብቲ ግዜ እቲ እውን ጻዕቂ ምንቅስቓስ ዝገብር ስለ ዝነበረ፣ ዝኾነ ዓይነት ምንቅስቓስ ዝገብር ስለ ዘሎ፣ እዚ ሓበሬታ እዚ እውን ገለ መጥቃዕቲ ክገብራ ክእላ እየን ዝብል ሓበሬታ እውን ንህብ ኔርና ማለት እዩ። ክንኣቱ ከለና ኣርባዕተ ሰባት ኢና ንኣቱ ፈለማ፣ በቲ ብኮ ናይ ጸላኢ ማለት እዩ። ውሽጢ ኣቲና፣ ውሽጢ ምስ ኣተና፣ ዋልያ ብርእሲ ዓዲ ነይሩ። ክኣቱ ከሎ ፈለማ ኣብ ርእሲ ዓዲ ክመጽእ ከሎ ተኸታቲልና ንግንባር ሓቢርና። ኩሉ እቲ ኣብኡ ዝገብሮ ዝነበረ ናይ ስልጠና ይኹን ውደባታት ብምሉኡ ምስ ወደአ ክወጽእ ከሎ ከኣ ተኸታቲልና እቲ ሓበሬታ ሂብና። መወዳእታ ኣስመራ ኣትዩ፣ ብኣስመራ ኣቢሉ ንግንባር ጊንዳዕ ወሪዱ ማለት እዩ ዋልያ። ሕጂ እዛ ናይ ዋልያ መጥቃዕቲ ክትግበር ኮላ፣ እቶም ንሕና ወዲብናዮም ዝነበርና ማልሻ ስርናይ፣ ኣብታ መግለጺ ዝነበረትላ ጀነራል ሑሴን ከበግሶም ከሎ ዝነበረት መግለጺ ኣብኣ ተሳቲፎም ነይሮም። ሕጂ ብምሉኡ እቲ ውዱእ ነገር እዩ ነይሩ። ንባጽዕ ክሕዝዋሲ፣ ውዱእ ነገር ገይሩ እዩ ገሊጹሎም። መግለጺ ተዋሂብዎም። እዛ ብምልእታ ዝተገብረት መግለጺ፣ ሓደ ካብቶም ወዲብናዮም ዝነበርና ሰባት፣ ኣድም ወዲ ባሻይ ዝበሃል፣ ብለይቲ ለይቲ፣ ካብቲ ቦታ ሞሊቑ ናባና መጺኡ። ኦልረዲ ተኹሲ ተጀሚሩ ነይሩ። እታ ኩላ ሓበሬታ ግን ስለ ዝሃበና ነቲ ዝምልከቶ ኣካል ሂብናዮ። ዋልያ ካልኣይ ክፍለ ጦር ንመስመር ምክልኻል ክፍለ ሰራዊት 61 ሰይሩ ንመዓርፎ ነፈርቲ ኣስመራ ዝድብድብ መድፍዕ 130 ንምድምሳስ ብ26 ታሕሳስ 1990 ካብ ሰዓት 5 ባዶ ባዶ ወጋሕታ ብኣዝዩ ጽዑቕ ደብዳብ ተሰንዩ ብሓደ ኣንፈት ኣብ ክልተ ምዕራፍ ዝተኸፍለ፣ ኣብ ቀዳማይ ምዕራፍ ን6ይን 31ን በርጌዳቱ ኣሰሊፉ፣ ብሃንደበት ናይ ጥሕሳ ስልቲ ተጠቒሙ፣ ኣብ ብራኸ 10-2 ንዝነበሩ ክልተ ጋንታ ናይ ክፍለ ሰራዊት 61 ጎቢጡ፣ ንእሽቶ ቦታ ተቖጻጺሩ። ዝሓዞ ቦታታት ንምስፋሕ እውን ፈተነታት ኣካየደ። ዋልያ ክጅምር ከሎ፣ ምስ ዓቕምና ኢና ነይርና፣ ዋላ ሓንቲ ዝጎደለና ዕጥቂ ይኹን ገለ ይኹን፣ ዋላ ሓደ ነገር ኣይነበረን። ቅድሚ ዋልያ ምጅማሩ ቀጻሊ ክወፍር ስለ ዝኾነ ጸላኢ ተዳሊኹም ጽንሑ ኢና ተባሂልና፣ ተዳሊና ተቐሪብና ኢና ጸኒሕና። ስለዚ በቲ ደብዳብ ሓደ ንድፋዕና ስለ ዝሃረመ፣ ጸጋማይ ወገን ጋንታ ዶሽካን ካልኣይ ጋንታን ትሕዞ ነበረት ብምሉኡ ፈሪሱ። ብምሉኡ ፈሪሱ፣ በዚ ብረት እዚ ዓንዩ ክንዋጋኣሉ ንኽእል ድፋዕ ኣይነበረናን። ዋልያሲ እቲ ዝበርትዐ ናይ ካልኣይ ኣብዮታዊ ሰራዊት ኣብ ኤርትራ ዝነበረ እዩ። ኣርባዕተ በራጊድ ነይረንኦ፣ ሓንቲ ብርጌድ ከኣኒ ኣርባዕተ ቦጦሎኒ ዝሓዘት እያ። ተወሳኺ ምልሻ ስርናይ መጺኦም እዮም ኣብዚ ኲናት እዚ ክሳተፉ። ሕጂ ኣብዚኣ እንታይ እንዳበሉ እዮም ዝፍከሩ ነይሮም ሽዑ ዋልያ? ይታያል ዘንድሮ ናይ ኢሳያስ ቢሮ እንዳበሉ፣ ከምዚ ሕጂ ልክዕ ዝፍከራ ዘለዉ ከምኡ እዮም ዝፍከሩ ነይሮም። እንዳፈከሩ ኩሉ ንሰምዖ ነርና። ንሕና ከኣ ብድፋዕና ኮይና ንጽበ ነርና ማለት እዩ። ከምዚ ዓይነት ውግእ፣ ከምዚ ዓይነት ንቡር ንፍጡር ወዲ ሰብ ከምዚ ዓይነት ክዘንብ ከሎ ደብዳብ ግን እንድዒ ከምዚ ክትብል ኣይትኽእልን ኢኻ። ማእዝንና ፍጹም ኣብ ዘይ ሰብሲ ዋላ ሓንቲ፣ ዋላ ሓደ ነገር ክረዳድኣሉን ረድዮ ክሰምዓሉ ዝኾነ ይኹን ነገር መምርሕን ሓበሬታን ክትህበሉ ዘይትኽእል ኩነታት እዩ ነይሩ። እዚ ደብዳብ እዚ ዘይንቡር እዩ። ሕጂ ናይ ዋልያ እቲ ፍሉይ ነገር እንታይ እዩ? ካብቲ ናይ ካልኦት ቅድሚኡ ዝነበረ ኣብ ሓንቲ ቦታ ታርጌት እንዳ ሓረስታይ ጥራይ ነይሩ። ታርጌት ውግእ ኣብ እንዳ ሓረስታይ ጥራይ ነይሩ፣ ብወገን ብርጌድ 81 ማለት እዩ። ዋላ ንካልኣይ ሓይሊ፣ ንቀዳማይ ሓይሊ እውን ኣይጸለወን። ብጸጋም ነይራ ቀዳማይ ሓይሊ፣ ሳልሳይ ሓይሊ ሪዘርቫ ነይራ፣ ንዓኣ ጸሉ ኣይነበረን። ግን ብጎኑ ኮንካ ናይ ምህራም ነይሩ። ሕጂ እቲ ደብዳብ ምስ ጸዓቐ፣ ብመሰረቱ እቲ ክትገብሮ ትኽእል ክሳብ እንታይ ኢኻ ክትገብር ዘለካ? ቡምባ ኢድ ኣትየና ውሽጢ። ኣነ በዚ ተሃሪመ፣ ሓሰን ናራ ዓይኑ ተሃሪሙ። ክንወጽእ ኣይከኣልናን። ኣሃዱና ከነወሃህድ ትረፍ፣ ንነብስና እውን ከነኣልያ ኣይከኣልናን። ደብዳብ ክጅምሩ ከለዉ፣ እዚ ቢኤም 24 ዝበሃል፣ ልክዕ እዛ ቡምባ እዚኣ ኣብ ድፋዕና ዓሊባ ማለት እዩ። ብድሮ። እዛ ቡምባ እዚኣ ምስ ዓለበት፣ እቶም ኣብኡ ዝነበሩ ኣርባዕተ፣ በዓል በየነ፣ ጸጋይ ግንጢ፣ ባህሊ ዝበሃሉ ኣርባዕተ ሰብ ነይሮም። እዚኦም በታ ደብዳብ ኣዝዮም ተሃስዮም እዮም። መሬት ናብ እሳተ ጎመራ እዩ ተቐይሩ። ንምንታይ ዘሎ ካብ ቢኤም ጀሚርካ ስጋብ ሞርተር ዘሎ ደብዳብ ኣሎ። ነፈርቲ ሰሰጉ ኣለዋ፣ ሚግ ኣለዋ። ኩለን እዚአን ልክዕ እንዳ ሓረስታይ፣ ካብ እንዳ ሓረስታይ ስጋብ 2002 ኩላ ብደብዳብ እዚኣ ጸልሚታ እያ ኩላ። ስለዚ ጸላኢ ተጸጊዑ ናይ ኢድ ብኢድ ኲናት ጀሚሩ። ሓለፍቲ ቀዲሞም ስለ ዝገመትዎ፣ እቲ ኲናት ናይ ኢድ ብኢድ ክኸውን ይኽእል ኢሎም ስለ ዝገመትዎ፣ ብሳነዱቕ መሕለፊ ነይሩ እቲ ከናለታት። ድፋዕ ደልዲሉ፣ ከም ዝብሎ ዘሎ ኸዓ እልቢ ዘይብሉ ቦምባታት እዩ ነይሩ። ጸላኢ ተጸጊዑ ግን ናይ ታሽሙ ጀሚሩ ኢድ ብኢድ። ሕጂ ናህሪ ስለ ዝነበሮ፣ ብዝሒ ስለ ዝነበሮ፣ ዋላ ተቐትለ እንዳተቐትለ ዳርጋ ክድይብ ጀሚሩ ኣብቲ ከናለታትና። ንኣብነት ዕመር ወለሎ ንብሎ መራሒ መስርዕ እግሩ ተሃሪሙ፣ ዕቑባ ትበሃል ሓኪም ትሕክሞ ነይራ። በቲ ከናለ ብላዕሊ ደይቦም ብዝባን መጺኦሞ ማለት እዩ። ሕጂ እሱ እንዳተሓከመ እውን ዋጋ እዩ ነይሩ ማለት እዩ፣ ምስ ብረት እዩ ነይሩ። ማን ምስ በሎም፣ ምስቲ ማን ዘደናግሮም ጉድ ኮይኖም፣ እኛ ነን ገለ ብልዎ፣ ተኩሱ ሃርሞም ሰለስተ እቲ ኸናለ ዝነበርና ኣብቲ ይወድቁ። ሰዓት 3 ደብዳብ ይጅምር። ደብዳብ ምን ጀመረ፣ ኣነ መድፍዓጂ ኣርቢጂ፣ እታ መስርዐይ ኣርቢጂ ስለ ዝነበረት ኣብ ላዕላይ እያ ነይራ ኣብ ዝባን። ዘረባ ምስ ሰማዕኩ ታሕቲ ይወርድ። ታሕቲ ምስ ወረድኩ ኣብታ ጋንታ ካይበጻሕኩ ስጋ ኣብ ገጸይ ይልጠፈኒ። ከቢድ ብረት ኣጋጣሚ ወዲቕዎም ንዕኦም። ስጋ መጺኡ ተለጢፉኒ፣ ተወጊኤ ኸዓ። ተወጊኤ ዑቕባ እንዳሓከመትኒ ብዝባን መጽየን ከምዚ ኢለን ዝል ኢለን ይወርዳ። ዝል ኢለን መን ኢኻ ምስ በልኩ፣ እኔ ነው ቀዳማይ ሻለቃ ይብለኒ። እታ ምሕካም ግድፍ ኣቢልያ ሰለስተ፣ እዚ ኣርባዓ ሓሙሽተ እዮም ነይሮም። ንሓሙሽተኦም የውድቖም። ኣጋጣሚ ኣብኣ ጥራይ ኣይተዓገትኩን። ኣጋጣሚ እቲ ፈቲሕዋ ዝነበረ ቦምባ ከዓ ይድገም ከዓ ሰለፈ ያኔ። ሓመድ እብራሂም ተሰዊኡ፣ መራሕ መስርዕ እዩ። ተሰዊኡ፣ ሓድሽ ካናለ ነይሩ። ብኡ ገይረ ይቐጽል ንቕድሚት። ንቕድሚት ምስ ቀጸልኩ ኣብኡ ኣምሓራ ይጸንሓ። ኣብኣ ኣምሓራ ምስ ጸንሓ ኣጋጣሚ ክልተ ጥይት ነይረን ኣታ ካላሽነይ። እዘን ክልተ ጥይት ምስ ተወድኣ ያዘው ያዘው ኢላ ትጎየኒ። ጣዋል መንጎ ክልተ ድፋዕ ፈንጂ ኣሎ። እምኒ እምኒ እንዳርገጽኩ ላዕሊ ኸይደ። ገብረ ኣዳሊዋ ዝጸንሐ ቦምባ ኮሊስዋ። ብኸምዚኣ ንሳ ትመውት፣ ሙሉእ መዓልቲ ንውዕል። ስለዚ ኣብዚ ግዜ እዚ ዑመር ወለሎ ወፂኡ ካብቶም መስርዑ ሒዙ ነተን ሓሙሽተ ኣብኡ ዝነበራ ብምልአን ወዲቐን። ከይበርሀ ከሎ እዩ፣ ከይበርሀ ከሎ እዘን ሓሙሽተ ስለ ዝተቐትላ ትንፋስ ረኺብና ወፂእና ከነዋህድ የማንና ጸገምና ክንተኣሳሰር ጀሚርና። ኩሉ ሰብ ከዓ ኣብ ደብለ ኣብዚ መሓሪ ብርሃነ እዩ ዳኣልያ ነይሩ እታ በጦለኒ። ሕጂ ሓደ ካብቶም ወታደራት ናይ ጸላኢ ፈቲሑ ቦምባ ክድርብያ ዘዳለዋ ቦምባ ስለ ዝጸንሐት ፈኒዋ ማለት እዩ። ካብ ኢዱ ተፈንጂራ ንበዓል እብራሂም ኣንፍረይም ዝበሃሉ ብዙሓት ነይሮም ብጾትና ኣብኡ። ካልኣይ ግዜ ተወጊኦም በቲ ሒዞም ዝጸደፉ ወታደራት ማለት እዩ። ተሓዋወስ ኮይኑ ንርእሳ ኢላ መሬት ወጊሓ። እዚ ሕጂ ዕለት 26 እዩ ዝኸውን ዘሎ። ንግሆ ወጊሑ፣ ፊት ንፊት ስለ ዝኾነ ጸገም ኣይነበረን። እዚ ክፍለ ሰራዊት ሲ 1002 እዩ ነይሩ። ብዝኾነ ግን ከቢድ ደብዳብ ስለ ዝነበረ፣ እዚ ነዚ ደብዳብ እዚ ተጻዊርና ከዓኒ ናይ ወጋሕታ ሰዓት 5 ጸላኢ ጀሚሩ ኲናት ማለት እዩ። ሰዓት 5 ክጅምር ከሎ፣ እዚ ደብዳብ እዚ ምስ ኣበለ ታንኪ ከኣ ነይረን። ሰለስተ ታንኪ፣ ሓንቲ ካብ ሳባ ሓመልዋሎ ውርድ ኢላ፣ ክልተ ከኣኒ በዚ ሕጂ ሓድሽ ዓዲ ኢልና ንጽውዖ ኣብ ግንዳዕ እንዳ ምትካል ድኳን ወገን ማለት እዩ። ኣብኡ ኮይነን ሰለስቲአን ይብላ። ክልተ ታንኪ ብስግር ኮይነን ካብ ጫፍ ናብ ጫፍ ንድፋዕና ክሃርሞ ጀሚረን። ነፍሲ ወከፍ መስኮት፣ ቦምባ ክኣትዋ ጀሚሩ። ኣብዚ ሕጂ ዘይንቡር መስዋእቲ ጀሚሩ ማለት እዩ። ተጋዳላይ በቲ ዘምጽኦ፣ ሰፍ ዘይብል ኣጉናት መገዲ ባቡርን ክጽቀጥ ጀሚሩ። ንኣብነት ሳልሕ ጥሉቕ ምስ መስርዑ ካብቶም ሙሉእ ለይቲ ሙሉእ መዓልቲ ክሳብ ኢዶም ዝሓብጥ ቦምባ ደርበየ ጅግና እዩ። ምስታ መስርዕ ግን ከም ዘለዋ ጸቒጡ። እቲ ኲናት ቀጺሉ። ብየማን ዝነበሮም ከምኡ ከናለ ኣቱ። ገረዝግሄር ነጋሽ መራሕ መስርዕ ዳሕዚ ሒዙ እሱ እውን ከምኡ ይጽቀጥ። ከምኡ እንዳለ እቲ ድፋዕ ስለ ዘበለ ሓይልና ሓውሲ ንብርጌድ 13 በጠሉ ንክልተ ዝነበረቶ እንዳ ሓረስታይ ገዛ ጽጋዕ። ኣነ ንዓንሰባ ንኣጋጣሚ እታ ናይ ኣርቢጂ መድፋዕጂ ኣርቢጂ ስለ ዝነበርኩ ብኣ ነርና። ኣብቲ ከባቢና ምስ ሃረመት ዓንሰባዊ ንህረም። ወልዲ ደራጺን ዓንሰባ ማእከልናት ጋንታ ነይሩ ኣብቲ ግዜ እቲ። ገብረ ብርሃ ካብ ነየው ጎዩ እንዳተሳሕተ ኣብኣ መጸኒ። ክልተ መድፋዕጂ ኣርቢጂ፣ ክልተ ኣርቢጂ ብረት ማለት እዩ። ጸኒሑ ከኣ ሽሻይ መዓሾ ንብሎ መድፋዕጂ ብሬን እውን ካብቲ ስግር እንዳተሳሕተ ኣብኣ መጸና። ሰለስተ ንኸውን። እታ ቦታ ኣገዳሲት እያ። ኣፍንጫ ኢና ንብላ ውጥም ኢላ እያ ካብቲ ድፋዕና። ኣብ ዝሓዙ ብዝኹኑ ዝበለና ሓላፊ የለን፣ ግን ኣገዳስነት ናይቲ ቦታ ርኢና ሰለስቴና ኣብኣ ንኸውን። እቲ ኲናት ይቕጽል። ጸላኢ ከኣ ስለ ተገድሶ ሳት ተደጋጋሚ ናባና ሓኩር። ሕጂ ሓደ ዕጥቅን ብረትን የብልና፣ ንሕና መድፋዓይታት ኢና። ካልኣይ ነገር ካብቲ የማንና ጸጋምና ዝነበረ ኩልና ካላሽን ሒዝና ኢና። ቦምባ እውን ካብቲ ዝነበረ ሳነዶ ጌና ክንዋጋእ ምስ ወዓልና ግን እንዳተወደአ መጽእ። እዚ ንከላኸሎ፣ ጸላኢ የጥቅዕ፣ ንምለስ፣ ይሃጅም፣ ይምለስ፣ ይሃጅም፣ ይምለስ። እዋ፣ ሕጂ ኩሉ ግዜ ሽግር ምስ መጸካ ከኣ ጥበብ እዩ ዝመጽእ። ጸላኢ ካብቲ ደድደርበዮ ቦምባ ካብኡ ቀሊብካ ናይ ምምላስ ፈተነታት ነካይድ ማለት እዩ። ቀረባ ስለ ዝኾነስ ዳርጋ ከምዚ ሓደ ከውሒ መንጎና ዘሎ። ከምዚ ገይሩ ምስ ደርበየስ ቀልጢፍካስ ምምላስ፣ ቀልጢፍካ ምምላስ፣ ምምላስ ዳርጋ ሰዓታት ትኸይድ። እንደገና ርፍድ ምስ በለ ኸኣ ተወጊኤ ኸኣ እንደገና። ሕጂ ኣጋጣሚ ኪድ ሕክምና ገለ ይብሉኒ። ሓለፍቲ ኣይነበረትን። ሓለፍቲ ስለ ጎደሎ ስለ ዝኾነ እታ ቦታ ምስ መን ኢና ክንገድፎም? ኣነይን ፋጥና ዕስማን ሙሴ ጋይም፣ ኣስካሉ ተስፋይ እዚኦም ጥራይ ኢና ነይርና። ሕጂ በቦታና ሒዝና ነይርና። በቦታና ሒዝና እቲ ኣነ ንገዛ ርእሰይ ውዑይ ስለ ዝነበርኩ ኣብ ኩሉ እየ ዝዘውር፣ ኣብ ኩሉ ይበጽሕ። ኣብ ኩሎም ስለ ዝበጻሕኩ እየ እታ ኣምሓሩ ካናለ ዝኣተዋ እውን እታ ኣብኡ ነበረት ጋንታ ሲ ምተደምሰሰት ነይራ። ፋጥና ማእኸልነት ጋንታ እያ ነይራ። ንሕና መራሕቲ መሳርዒ ናብቲ ግዜ እቲ ፋጥና ንስኸብቲ ኣብዚ እንዳ ሓረስታይ ዘይትሕዝልና ገለ መለ ገለ ይብላ። ኣይምልከተካን እዩ ኢላተኒ። ኣይምልከተንን እዩ ጽቡቕ። ይምለስ ናብ መስርዐይ። ኣብ መስርዐይ ተመሊሰ ኣብ መስርዐይ ይውዕል። ሕጂ ኣብ ፋጥና ኣብቲ ዝወዓለቶ ዳርጋ ቦምባ ብናይ ጸላኢ እያ ውዒላ። ትመልስ፣ ትመልስ፣ ትመልስ። ኣጋጣሚ ኣነ ውርድ ምስ በልኩ ከማን ኣባይ ከማን መጽያ፣ ኣነ ከማን ምምላስ ይጅምር። ገብረ ንዓና ምስ ረኣየ እዛ ቦምባ ምስ ወደቐት፣ ዝወደቐት እዩ ከልዕል እዩ ኢዱ ተቖሪጹ። ሕጂ ሻይ መዓሾ እንታይ ይብል? ዋ፣ ኣቱም ሰባት ሕማቕ ኣሎ፣ ጽቡቕ ኣሎ፣ ምትሕውዋስ እውን ክህሉ ይኽእል ኢሉ። ኣፍራዛን ባዴላን ነይሩ ናይቲ ኣሃዱና ካብቲ በዓል ሳልሕ ጥሉቕ ተጸቕጥሉ፣ ካብኡ ስሒቡ ኣውጺኡ። ምትሕውዋስ እውን ክህሉ ይኽእል እዩ፣ ካብ ብኢድ ብሓጺን ይሓይሽ። ገለ ገለ እንዳለ ከም ጭርቃን ገይሩ ኣብቲ ቅድሚት ገብሮ። ጸኒሑ እውን ኣውጺኡ ነታ ኣፍራዛ ነታ ማኒኮ ነዚ በዚ ጸጋምና ብብዝሒ ቡምባ ድርቢ ነበረ ተማጣጢሩ ነዊሕ እዩ ሻይ መዓሾ ዘቢጡ ገድፎ። እዛ ምህራም እዚኣ ግን ንዓና ሓደ ጸገም ኣምጺኣትልና። ጥይቱን ቡምባን ከም ዝወዳእናስ ዳርጋ ብስራት እያ ማለት እዩ ንጸላኢ። ልክዕ ከምዚ ከስታይ ክኣትወና ጀሚሩ ሽዑ። ዋላ እቶም ንብሎም ጸናሕናሲ ክኣትዉና ዳርጋ ክሕዙና ደልዮም። ድርበ እቲ ቡምባ ብየማን ጸጋም፣ የማን ጸጋም ዓልብ ጸኒሑ ድሕሪኡ ሓንቲ ኮረር ኢላ ኣብ መንጎ ሰለስቴና ትኣቱ። ድሕሪኡ ገብረ ከምዚኣ ገይሩ ሓፍ ምስ ኣበላ፣ ልክዕ ከምዚኣ ኢላ ኣብ መንጎ ሰለስቴና ትፍንጀር። ሰለስቴና ኣብኣ ንወድቕ። ሰለስቴና መድፋዒታት ማለት እዩ። ጸላኢ በዚኣ ረጊጽና ሓልፍ። ሕጂ ካልኣይቲ ሓይሊ ብኣብርሃለይ ድራር ትምራሕ ሪዘርቫ ነይራ መውዓሊ። ኣብርሃለይ ድራር ውጽእ ኢሉ ንማርያ፣ ማርያ ዕቑባ ሚካኤል ጸዊዑ ገለ ትእዛዝ ክብ ጠጠው ክብል ከሎ ኸዓ ካብቲ ብዙሕ ድብደብ ነበረ። ደብዳብ ሕጂ ተቋጻጺርናዮ ኢና ኢለን ዳርጋ ንላዕሊ ሓባሪ ስለ ዝተኮሳ፣ እቲ ደብዳብ ካብቲ ደንደስ ንድሕሪት ትበዝሕ ነይሩ። ካብቲ ንሕና ነበርና ወዲቕና ነበራስ ንድሕሪት ትዓልብ ነበረ ቡምባታት ትበዝሕ። ንዕኦም ሕጂ ካብቲ ብዙሕ ትኮስ ነበረ ጋስፈር ኣብ ዝባኖም ዓልቦም ክልቲኦም ማርያን ወዲ ድራርን ኸዓ ስውኡ። እቲ ጽቡቕ ነገር ናይ ህዝባዊ ግንባር ግን ሓላፊ ተሰዊኡ ሓላፊ ምትካእ ጸገም ዝበሃል የለን። ምኽንያቱ ኩሉ ተጋዳላይ ሓላፊ እዩ። በዓል ተኽሉ ስዩም ከዓ ቀጥታ ተኪኦም ነቲ ብኮ ዝነበረ ኣብቲ ናይ ጥምጥም መድረኽ ኣትዮም ማለት እዩ። ሓደ ተጋዳላይ ክሳብ ሰለስተ፣ ኣርባዕተ፣ ሓሙሽተ ጸቒጦም እዮም ጸኒሖም ንግሆ ኣብቲ ሬሳታት ክትርኢ ከለኻ ኣብቲ ደበለ። ኣብዚ ውግእ እዚ ብዙሓት እዮም ተሰዊኦምና፣ ብዙሓት ገለ ካብኦም ንምጥቃስ፣ ማእከልነት ጋንታ ኣብርሃለይ ድራር ወዲ ድራር፣ ማእከልነት ጋንታ ሃይለማርያም ተወልደብርሃን ሃይላት፣ ማእከልነት ጋንታ ዓብዱ ህያቡ ወዲ ህያቡ፣ ማእከልነት መስርዕ ማርያ ዕቑባ ሚካኤል ምስጉን፣ መራሒ መስርዕ ኣለም ሓይላይ ወዲ ሓይላይ፣ መራሒት መስርዕ ደሃብ ምስግና ጓል ሕያ፣ መድፋዓጂ ኣርቢጂ መሓመድ ዓሊ፣ መራሒ መስርዕ መሓመድ ሳልሕ ጥሉቕ፣ መድፋዓጂ ድራግኖቭ ሃንስ ስእላይ ወዲ ስእላይ፣ መድፋዓጂ ድራግኖቭ ወዲ ባጽዕ፣ መራሒ መስርዕ ገረዝግሄር ነጋሽ ገሬ፣ መሓመድ ማሕሙድ ወዳይዕ፣ ብርሂን ተኽላይ ዓንሰባ፣ ስሌማን ኣሰናይ ወዲ ጊንዳዕ፣ መሓሪ ማሕሙድ ወዲ ናራ፣ ብርሃነ የማነ ሓበላ፣ እስማዒል ረመዳን ኣንዱል፣ መሓመድ ኣድም፣ ያሲን ማንጁስ ወዘተ ኣብቲ ዕለት እቲ ብጅግንነት ካብ ተሰውኡ ናይታ ብጠሎናይ ማለት እዩ። ልዕሊ ዝኾነ ይኹን ነገር ከኣኒ ኣብቲ ዝነበረ መስርሕ ናይ ቀረባ መሳርሕተይ ዝነበረት ከኣ ማርያ ዕቑባ ሚካኤል ብዝያዳ ብጅግንነታን ብኹሉ ቆራጽነታን በዚ ኣጋጣሚ እዚ ክዝክራ ደሊ።